ናይ ኣምላኽ ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ሎም መዓልቲ ንሪኦ ሓቀኛ ትምህርቲ ከመይ ገይረ ይፈልጡ ወይ ይፈልዮ ዝብል ክኸውን እዩ። ክልተ ጠቕስ ክበኩም፣ ቀዳማ ዮሃንስ 2:20 ቀዳማ ዮሃንስ 2:27 እዚአን ሰንበብኩምን ንምንታይ ከም ትፅሓፍ ሕጂ ድሕሪ ባይተን ክሕብረኩም ማለት እዩ። እዚአን ቅብኣት ካብቲ ቅዱስ ኣለኩም ንኩሉ ትፈልጡ ይኹም ብል ኣብቲ ሓደ ግን ቅብኣት ካብቲ ቅዱስ ኣለኩም ትፈልጡ ይኹም ዝብለ ሓደ ኮ ክምህረኩም ኣየድልየኩምን ይብለኩም። ሕጂ ክምህር ኣየድልን እዩ ማለት መምህር ኣየድልን እዩ ማለት ኣይኮነን። ገለገለ ሰባት ነቲ ማቴዎስ 23:23 ዘሎ ብምጥቃም እንታይ እዮም ኢሎም ክዛረቡ ሰምዖም፣ መምህርኩም ሓደ እዩ እሞ መምሃራን ኣይትበሃሃሉ እዩ ዝብል መፅሓፍ ቅዱስ ዳቅሞ ግብረ ሃዋርያት 13:1-3 ኣብታ ማሕበር መምሃራን ነበሩ እንዲ ዝብል መፅሓፍ ቅዱስ ዳ ኤፌሶን 4:11-13 መምሃራን ሃበን እዩ ዝብል። ስለዚ ቃረን ደሎ እወ ኣብኡ ኣብቲ ማቴዎስ 23 መምሃራን ኣይትበሃሉ ዝበሉ ረቡኒ ክበሃሉ ኣብ ከተማ መምህር ኢሎም ክሳለምዎም ኣባዳዎም ይደልዩ ስለ ዝነበሩ እዩ። ቅዱሳን ኣባዳዎም ክሳለምዎም ደልዩ ስለዝነበሩ መምህርኩም ሓደ ኢሉ ዓፅዎ ክጉይቶትሎም ደልዩ ስለዝነበሩ ተዘይኮን ናይ ትምህርትን ናይ መምህርን ህያብ ኣሎ። ኣብታ ቦታ እቲኣ ከዓ ክምህረኩም ኣየድልኒ ዝብል እንታይ ምዃኑ ክነግረኩም ነቲ ኣብ ዕራውያን 10 ምዕራፍ እግዚኣብሔር ክገልፀልኩም እዩ ንሕጋጋተይ ኣብ ልበኹም ክፅሑፍ እዮም እሞ ሓደ ኮ እዝጊ ልኢኽኒዩ ክምህረካ ኣይበልካ ድብል ደሎ ረእዩ ሕጂ። እዚ ኣብ ሓድሽ ክዳን ድምህረካ ኣየድልየካን ኣይኮነን ዝብለካ ደሎ ተ ከም ብሉይ ኪዳን ኣይኮንካን ከምዚ እዝራ 7:10 ብናይ ካህናትን ሊቀ ካህናት እንዳተጎስጎስካ ጥራይ ተሓቂ ትፈልጥቲ መፅሓፍ ዘይምልከተካ መንፈስ ዘይገልፀልካ ሳይኮንካ ንምባል እዩ ሓደ ብሉይ ኪዳን ምንፅፃር። ካልኣይ ከዓ ኣብ ግዜ ዮሃንስ ሃዋርያ ዮሃንስ ሓሰውቲ መሲሓን ኣትዮም ነይሮም። እዞም ሓሰውቲ መሲሓ እንታይ እዮም ዝብሉ ኖስቲክስ እዮም ዝበሃሉ ወይ ኖስቲዝም ይበሃሉ። በቃ የሱስ ክርስቶስ ይብልኹ ብመንፈስ ይመፅ እዩ ብስጋስ ኣይመፀን ስጋስ ርኩስ እዩ ከመይ ገይሩ ኣብ ስጋ ሰፈር ጎይታ የሱ ይብልኹ። ነዚኣ ክምልስ ሃዋርያ ዮሃንስ ኣብ ቀዳማ ዮሃንስ 1:1-5 እዋ ብዕንትና ርኢናዮ ብኣዳምና ረሲስናዮ ቃል ሂወት ደረምሰስናዮ ድረኣናዮ ጨበጥናዮ ኢና ዛረበኩም ማለት ርኢናዮ ጨቢጥናዮ ሰላም ኢልናዮ ኢና ኢሉ ኣብ ኣፍ ልቡ ይድቅስ ነይሩ ዮሃንስ። ስለ ስጋ ኣለዎ ከምዚ ኖስቲዝም ዝብልኹም ዘለዎስ ኣይኮንን ይረድእ። ካልአይቲ ከዓ እንታይ ይብሉ ነይሮም ኣማንሲ ውሽጣዊ ሰቡ ጥራይ ክሓስብ ኣለዎ ስጋ ይብሉን ኩሉ ይቁልም ርእዎ ኣለዉ ውሽጣዊ ሰቡ ኣብ ዝርኩስ ስጋ ሰፊረ ኢሉ እስክምካሕ ይብሉን እሱ ግኡስ ክታለል ይኽእል እዩ። ስለዚ ብስጋኻ እንተዘመኻ ተሰረቅካ ተሓስኻ ፀገም ይብሉ እንታይ ደኣ ውሽጣዊ ሰብካ ጥራይ እንቋዕ ፀረየ ዝብል ስሕተት ትምህርቲ ኖስቲዝም ባል እዚ ከዓ ታ ኣምላኽ ርዳእና ካብዛ ድበልካ ቁርፅ ኣቢሎም እሳ ጥራይ ፖስታ ይገብረ ቆራሪፃ እንዲኦም በዚሖም ሰብ ቆራሪፃ በዚሖም። እዚ ኖስቲዝም ዝበሃል ትምህርቲ ኖስቲዝም ዝበሃል ኣብ ግዜ ሃዋርያ ዮሃንስ ዝነበረ ኣብ ሕጂ እውን ኣሎ ማለት እዩ። ከምኡሎ ኤሜሪካን ከልቲችንግ እንድሕር መፂኦም መንፈስካ ጥራይ ስጋካ ሉ ሓንቲ ርከ ዝብሉ ኣለዉ ፍላይ ፀለምቲ ኤሜሪካውያን ብዙሕ ግዜ ኣብ ከምኡ ረአዮም። ከምኡ ይኮነን ቀዳማይ ሰሎንቄ 5:23 ብዘሎ መንፈስኩም ነስኹም ስጋኹም ብዘይ መንቀብ ክርከብ ይተሓሎ እዩ ዝብል ቅዱሳን ቀዳማ ዮሃንስ 2:1 ደቀ ሓጢኣት ከይትገብሩ ፅሑፈልኩም ኣለኹ እዩ ዝብል ዕብራውያን ከዓ ሳልሳይ ምዕራፍ 1 ከማእከልኩም 12:13 ሓጢኣት ከይዕሽዎ እዩ ድብል። ግን ኣነ ብዚኣ ክዛረበኩም ደሊ ደለኹ እግዚኣብሔር ዝተመስገነ ይኹም ሓቀኛ ዳእሞ ከመይ ጌርና ንፈልጦ ኣብኣ ዮሃንስ እንታይ ብሎም ቅብኣት ካብቲ ቅዱስ ኣለኩም ሓሶቱ ምሃራን ወፁ ኣለዉ እቲ ኣባኹም ደሎ መንፈስ ቅዱስ ግን ይነግረኩም እዩ ይነግረኩም እዩ። ከመይ ገይሩ ይነግረና መንፈስ ቅዱስ እዚኡ ሓቂ እዚኡ ሓሶት ኢሉ ኣይነግረናን እዩ። እንታይ ደኣ ገብረና ቆሎሴ 3:15 ርእዩ እቲ ናይ ውሽጢኹ ሰላም ይምራሕኩም እዚ ባርቢዮ እዩ ዝብለኩም ያሉ ሕጂ ባርቢዮ ማለት ማለት እዩ ኣድሚኒስትሬተር ማለት እዩ ኢንስትራክተር ማለት እዩ መራሒ ጋይደር ማለት እዩ። ንኣብነት ባርቢዮ ናይ ግሪክ ቃል ኮይኑ እንድሕር ኩዕሶ ተቐዳዲሙ ጉያ ተቐዳዲሙ ቀዳማይ ድወፀ ባርቢዮ ይበሃል። 11:11 ኮይኖም 22 ተፃወቱ ኣብ ሜዳ ፊስካ ንድሕ ነፊሑ ፊስካ ነፊሑ ደሎ ባርቢዮ ይበሃል እቲ መራሒ። ሕጂ ከዓ መንፈስ ቅዱስ ከመይ ገይሩ ይመርሓኩም ብላ ኣሎ እቲ መምህር እንዳመሃረ ሰባኻይ እንዳሰበኸ እታት ነገር እንዳነገረ እቲ ነገር እንዳነገረ ብኣካል ይኹም ማስ ሚድያ ፌስቡክ ኹን ዩቱብ እንዳነገረኩም ኩሉሲ መንፈስ ቅዱስ ሰላምኩም ክዝርጎ ክእል ከመይ መንፈስ ቅዱስ ይሕብረኩም ሰላምኩም ይጭነቕ ትጭንንቕ ዝርግርግ ትብሉ መንፈስ ቅዱስ ፀጥ ብል ሽዑ እንታይ ማለት እዩ ግደፋይ ትስማዓይዎ ማለት እዩ ይወፅእ ደሎ መስመር ማለት እዩ። በታ ሓደ ከዓ ማለት እዩ
ካብ ኣምላኽ ዝኾነ ሰባኻይን መምህርና ገልጋልትና ገልጋልን ብናይ ቦታ ክለቁ ከሎ ከዓ ዕርፍ ትብሉ ሰላም ምስማዓኩም ሓንቲ ነገር ክነግረኩም ሊተራሊ ቀዳማ ዮሃንስ 3:21 እንታይ እያ ትብል ኣብ ቅድሚ ኣምላኽ እያ ትብል ሕልናና ተነቐፈና ሕልናና ናይ መንፈስና ድምፂ እዩ ንድሕደ ነቒፍና ሰላም ተሎስ ትብዓት ኣለና ኣብ ኣምላኹን ተቐቢልና ኣሎ ማለት እዩ ልካ ሕልናና ንድሕር ነቕፈና ኣሎ ግን ልካ ኣምላኹን ነቕፈና ኣሎ ማለት እዩ ሕጂ ቅዱሳን ከመይ እዩ ንኣብነት ክዕለኩም ኣመንቲ ኢኹም ቅዱሳን ኢኹም እዚኣ ክምስክረልኩም ክትሕሱ ክትሓምዩ ስውዓልኩም ንሰብ እንታይ ስምዓኩም እንታ ፊሊንግ ናእዩ መንፈስኩም ናእዩ ርብሽብሽ ጭንቕንቕ ዲስኮንፈርት ወሒ መቕምዓልቲ ውዒለ ከምኡ ልክዕ ይስምዓኩም ስሕተ ትምትንሕር ሰምዑ ኣለኹም ማለት እዩ ሓቀኛ ትምህርቲ ግን ትሰምዑ ተ ደኣ ሃሊኹም ዓለም ሙሉእ ጌጋ እንዳበሉ ንዓኹም ግን እንጆ ሓጎስ ሰላም ፈጥረልኩም ቀሊል ክትፈልጥዎ ኣማኒ መንፈስ ዘይብሎ ኣማኒ ስለዘየለ ሰምዕ ተኽእል ኢኻ ላውድሉ ቮይስ ብደገ ክመፃካ ብሕልሚ ወደይ ክብለካ ይፀበ ከም ኣንኸማ ክትፈልጣ ትኽእል ኢኻ ብሩኽ ኢኻ ብርክቲ ኢኸ ሰላም ከመይ ፀኒሕኩም ክቡራት ተኸታተልቲ መደብና መፅሓፍ ቅዱስ ክዛረብ ከሎ ኣብ ግብሪ ሃዋርያት 19 ጀስት ፍቕዲ 20 ብፍላይ ከዓ ፍቕዲ 10 ተሪኢኹምማ ከምዚ ኢሉ ንክልተ ዓመት ቃል ኣምላኽ እንዳቐፀለ ኸደብል ኣብ ፍቕዲ 20 ወፂ ግን ቃል ኣምላኽ እንዳተዘርግሐ እንዳዓበየ ኸደ ይብል ቅዱሳን ሓይሊ ጠንቆልቲ ስጋዕ ዝናወፅ ማለት እዩ ቃል ኣምላኽ ዝኣተወን ተዘርግሖን ኣማኒ ቃል ኣምላኽ ዝኣተወን ተዘርግሖን ገጠር ከተማ ሃገር በረኸት እግዚኣብሔር ይዓስላ እሞ ከምዚ ንግበር ቆሎሴ 4:16 እዚ ናባኻትኩም ተነግረ ደብዳቤ ናብ ሎዶቅያ ገጽኩም ከምዝንበብ ግበርዎ ኣብ ሎዶቅያ ዝነበረት ከዓ ኣባኹም ከም ትንበብ ግበርዋ እዩ ዝብል እሞ ቅዱሳን ትክሲ ሸር ብዝብል ሎሚ ኣዘራርባ ልሙድ ኣዘራርባ ሸር እሞ እስኪ ከምዚ ግበሩ ኣብ ዩቲብ ክትከታተሉ ካብ ዝሓለፈ ብርክት ዝበሎ ዓመታት ነዊሕ ዓመታት ዝፀንሐ ትምህርትን ብሕጂ ከዓ ኣብ ፅባሕ ንለቆ ቪድዮ መታን ክመፀኩም ተተባሪኽኩም ንካልኦት መታን ክበፅሕ ኣብ ታሕቲ ዘላ ኣብ ዩቲብ ኣፖስትል ሕነሽም ኢልኩም ኣትኹም ጀስት ኣብ ታሕቲ ዘሎ እግዚኣብሔር ዝተመስ ሳብስክራይብ ትብል ቀያሕ ምልክት ጠውቕዋ ብኣግኡ ከዓ ክመፃኩም ክሕብረኩም ማለት ኣብ ጎና ደላ ደወል ኖቲፊኬሽን መታን ክመፀኩም እታ ደወል ከዓ ፀጥዋ ንብዙሓት ንበረኸት ክኸውን ኢልኩም ተኣሚንኩም ብሩኻት ኢኹም ተባረኹ ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሄት ብርሃን ንምርካብ ብስዕድ ቴሌፎን ወይ ኢሜይል ተወከሱና።